سمايات مدرن كواخبتن قال كاسريتو كساب حجي علو أصنيع أزين داستن تنكو كملخ كلخو أملاخي مخانكا أحكو صالخو أحكو صالخو እግዚአብሔር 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 መሐሪ መሐሪ መሐር በሐቂ محرتو دقفو فقرو أفتن زير بربا قلاصمو دقيفو سعب زبصحنا حواتي السو يمسكن كبرو نعو يخون بينو هاليلويا بزي تجارات እግዚአብሔር بينو يخبر هاليلويا واو بحقي إذن داستنتنا خنا ملخ كلنا أملاخ فتاري مخانو اندا ذكرنا خنصلي كلنا بقى ناتنا ነገር ይጠፍ ይደቅቅ ሃሌሉያ ናቱ ነገር ግን ዓቢ مخانو ዓቢ አምላኽ مخانو ክዝክር ኮለኻ በሐቅን ነገር ካትርስዖ ንጉዳይካ ኻት በቃ ተድቅቆ ምንም ኮይኑ ይስማዓካ እግዚአብሔር ይመስገን በሐቅ ንኾነታትን ነገራትን ክንርምጅምር ግን ንጥህል ዕቤቱ ድማ ይጠፍአና እግዚአብሔር ዕቤት አምላኽ ሃሌሉያ ዕቤቱ እንዳዘከርና መዓልታዊ ህይወትና መዓልታዊ መንባርና መታውና መውጻና عبيت أملاخ أقداسيو هاليلويا نسو عبي أملاخي فتاري كله هاليلويا معبلات النفاس زازو هاليلويا أوه يسوس هاليلويا يسوس يسوس أوه هاليلويا نسو نحمامنا تصورو هاليلويا نخلو سقاينا دمو بقى آمين ردائي نسو هاليلويا ردائي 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 حقازي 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 دقافي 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 واو مفكري مفكري محاري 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 السو تزت أبات أبنا حواتي نسو تزت أبات أبنا من أبكر ميدوم بال حواتي من كم سبا يكون النسو كم سبا يكون انتباهريو كم سبا يكون انتباريخا كم سبا يكون انتباريخا أيت أبات أبنيخا كم سبا يكون انتباريو كم سبا يكون انتباريو كم سبا يكون انتباريو أيت أبات أبني حتى بحنت زت أبات أبنا حواتي اسكي نذكره واو هاليلويا نعي نعهم دصرا أداو زي ربربا زل على ما يوانا أداو قلات متتصيرنا እግዚአብሔር ይመስገን እንዳብለ እንዳስተ ብዝጎደለና ዘበለ እናመለ እግዚአብሔር ይመስገን እነሆ ከሰብዛ ሰዓት እዚያ ደውልና ንስሙ ነዝምር ናምልኽ ሃሌሉያ አብዝ ክቡር ቦታ ተረኺብና ዋው አማ አኸል ቅዱሳን ኮይና አማ አኸል ቅዱሳን ኮይና ንሕና አምላኸይ ክንብሎ እሱ ድማ ህዝበይ ዋው ህዝበይ ተባሂልና ዝተሰመና ኮይና ንስኹምን ህዝብ አምላኽ ኮይና እግዚአብሔር ይመስገን ካብዚ ዝዓቢ ብሉጽ ዕጫ እንታይ አሎ ዓቢ ዕጫ በጽሕን ኢሉ ዳዊት ሃሌሉያ ዓቢ ዕጫ
نحن أملاخي كنبلو سدما هزبي كبلنا هزب أملاك تباهلنا خنصوع هاليلويا يسوس دقاقيمنا نمسكنك هلنا هاليلويا هاليلويا نمسكنك هلنا هاليلويا يسوس نسخا بينك خبر تملخ ما أخلنا نسخا بينك تجنن هاليلويا جنين كاتر أنت زمرنا نسخا خبر هاليلويا أنت تسألنا أنت أملخنا هاليلويا كله أنت بلعنا أنت ستنا نسخا بينك خبر هاليلويا نسخا بينك تر هاليلويا واه هاليلويا هاليلويا يسوس زال عالماوين قلاتم هاليلويا دقي فنانا هاليلويا زال عالماوين قلاتم እግዚአብሔር دقي فنانا هاليلويا يسوس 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 رديت سب كنتو احواتي رديت ግን زال عالم ጸኒዑ ነበር ለርኢት አምላኽ هاليلويا هاليلويا أملاخ رديت كان حجز كان بحرت كان هاليلويا زال عالمي نزل عالمي يسوس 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 هاليلويا أتالع الأملاخ نمسكنك لنا سمكان بارخ لنا هاليلويا نمسكنك لنا እግዚአብሔር ሆይ ተመስገን ተመስገን እኔ ጋላለ በቤ እንደምመኘው ተንማከምከ ስምን ማክበር ነው አንተ ይሁንልኝ አይመስጣሰቤ ኢየሱስ لنور تقبي لنور تقبي ممنيو سمك مسكن سمك برنا وين تقبلين يا وسط الصبي لنور تقبي يسوس تمسكن هاليلويا نعينتنا خفيتك نخبرك خنبر هاليلويا تمسكن يسوس يسوس تمسكن سمكا دقاقيمنا نبارك لنا كما خزبل أملاخ يلن هاليلويا كم أملاخنا زبل أملاخ يلن كم أملاخنا زبل فتصم يلن أي كنبرني أي كهلوني هاليلويا نزل عالم نسو بينو أملاخ حقي هاليلويا يسوس يسوس هاليلويا يسوس يسوس سمكا يبارك كابجاف سمكا يبارك هاليلويا سمكا يبارك سمكا دقاقيمنا نمسكنو لنا نو እግዚአብሔር አምላኽ ይስተረፈ ጊዜና ሰዓታት ንስኻ ተጠቃመሉ ጎይታ تملخنا نسخة خبر ما أخذنا هاليلويا بتمرتنا نسخة خبر نسخة تسبخ هاليلويا كلا والحد أير هاليلويا أنا كلا أين هاليلويا نسخة بين خاطر أبسي هاليلويا كل حلفنا نعخن بكالنا سرفك زين ساعتنا نسخة تتقاملو قويتنا أملخنا مدحينا سم كان نزل عالم بارخ سم أملاخ نزل عالم يبارخ نسو حيلنا عيمو سمو يبارخ نسو تقعنا عيمو سمو يبارخ نسو كوحنا عيمو سمو يبارخ واو هاليلويا እግዚአብሔር ይመስገን እግዚአብሔር ይባርኩም ሃሌሉያ
ሁሌ በልቤ እኔ ምመኘው አንተን ማመስገን ስምህን ማክበር ነው። አይኔ በርቶልኝ የውስጥ ሐሳቤ ክብርን አይቼ ልኖር ጠግቤ አቤት ምሕረት የበዛለት እንደኔ ያለው አቤት አቤት ጸጋ የበዛለት እንደኔ ያለው ላመስግንህ እንጂ ኦሆ ስላደረክልኝ ሌላ ምን ቃል አለኝ? ሁሌ በልቤ እኔ ምመኘው አንተን ማመስገን ስምህን ማክበር ነው። አይኔ በርቶልኝ የውስጥ ሐሳቤ ክብርን አይቼ ልኖር ጠግቤ እግዚአብሔር አምላኽ መሐሪ ጸጋዊ እግዚአብሔር መሐሪ እግዚአብሔር አሜን እግዚአብሔር ጸጋዊ መፍቀሪ ሃሌሉያ ኢየሱስ ሃሌሉያ ገሊአቶም በፍራስ ሲእመኑ ገለድማ ብሰረገላታት አነግና ንስምካ ኢየሱሰይ ስም ክብረተይ ጌረዮ ኣለኹ አነግና ንስምካ ኢየሱሰይ ሼፍ ሓበነይ ጌረዮ ኣለኹ ሃሌሉያ ናባኻ ዝጥምቶ ገጾም የንጸባርቆ ካባኻ ዝተላዕለ ብርሃን ካብ ገጾም ይረአ ናባኻ ዝጥምቶ ገጾም የንጸባርቆ ካባኻ ዝተላዕለ ክብርኻ ኣብ ገጾም ይረአ ኣብ ገጽካ ናይ ሓጎስ ጽጋብ ኣሎ ኣብ ገጽካ ናይ ሓጎስ ጽጋብ ኣሎ ኣብ ገጽካ ናይ ሓጎስ ጽጋብ ኣሎ ኣብ ገጽካ ናይ ሓጎስ
ገጽካን ሓጎስ ጽጋብ ኣሎ ኣብ ገጽካን ሓጎስ ጽጋብ ኣሎ ኣብ ገጽካን ሓጎስ ጽጋብ ኣሎ ኣብ ገጽካን ሓጎስ ጽጋብ ኣሎ ሃሌሉያ ኦ ሃሌሉያ ኣብ ገጽካን ሓጎስ ጽጋብ ኣሎ ኣብ ገጽካን ሓጎስ ጽጋብ ኣሎ ኢየሱስ ስምካ ይባረክ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ኣብ ገጽካን ሓጎስ ጽጋብ ኣሎ በፍራስ ይእመኑ ኣነ ግን ሃሌሉያ ኣነ ግን ንኣኻ ኢየሱሰይ ንስምካ ክብረተይ ገይረዮ ኣለኹ ንስምካ ሃሌሉያ ምስጢር ዓወተይ ገይረዮ ኣለኹ ኢየሱሰይ ሃሌሉያ ኣብ ገጽካን ሓጎስ ጽጋብ ኣሎ እግዚኣብሔር ኣግባዚ ደኽሙን ይሕለሉ ኣባጽሕ ሰንከልከል ይብሉ ሃሌሉያ እቶም በኣኻ ዝተፈቐሩ እቶም በኣኻ ዝተሓለዉ እቶም በኣኻ እግዚኣብሔር ሃሌሉያ ተስፋ ዝገብሩ ግን ሃሌሉያ ናይ ዘለዓለም እምባ ኾንካ ጸግዕ ኾንካና ተመስገን ሃሌሉያ ተመስገን ሃሌሉያ ኢየሱስ ተመስገን ሃሌሉያ ሃሌሉያ ክብሪ ንዓኻ ይኹን ሃሌሉያ ክብሪ ነቲ ዓቢ ሽምካ ይኹን ስምካ ይቀደስ እግዚአብሔር ስምካ ይቀደስ እግዚአብሔር ስምካ ይወደስ እግዚአብሔር ሃሌሉያ እምባ ስለዝኾንካና ተመስገን ኣቦ ስለዝኾንካና ተመስገን ሃዲምና ንዕቆበሉ ጸግዒ ስለዝኾንካና ተመስገን ሃሌሉያ ብስምካ ክንምካሕ እግዚአብሔር ስለዘመካሕካና ተመስገን ትምክሕትና ከንቱ ስለዘይገበርካዮ ተመስገን ሃሌሉያ ዘለኻ ዝነበርካ ሃሌሉያ ብኽብሪ ትምለስ ኢየሱስ ሃሌሉያ ስምካ ንባርኮ ኣለና ስምካ ንዕብዮ ኣለና ማእከልና እግዚአብሔር ንስምካ ማእከልና ንዕብዮ ኣለና ንስምካ ኣብ ማእከልና ክብ ነብሎ ኣለና ኢየሱስ ሃሌሉያ ተመስገን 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 በይንኻ ውሰዶ ክብሪ ኢየሱስ ሃሌሉያ ብርግጽ ኣብ ገጽካን ሓጎስ ጽጋብ ኣሎ ስለዚ ሃሌሉያ ስለዚ ኣይደኸሙን ክሰግዱልካ ስለዚ ንሕና ድማ ይንደክምን ክበር ክንብለካ ኢየሱስ ስለዚ ሃሌሉያ ኢየሱስ ሃሌሉያ ተመስገን ሃሌሉያ ኢየሱስ ጎይታ እዩ አሜን ኢየሱስ ክርስቶስ ጎይታ እዩ አሜን ሃሌሉያ ራእዩ ውሉድ ኣምላኽ ክንበሃል ክንድምንታይ እግዚአብሔር ፍቕሪ ፍቂሩና ውሉዱ ክንበሃል እግዚአብሔር ይባረኽ ኣምላኽ መስገን እስኪ እግዚአብሔር ይባረኽ ሕጂ ድማ ምዝ ጸንሐና መንፈስ ኮይና እግዚአብሔር ይባረኽ እንደገና ንጎይታ ከነምልኾ ኢና ኣነ ናትካ ብምዃነይ ክንብሎ ኢና እግዚአብሔር ይባረኽ ሃሌሉያ ሃሌሉያ ኣነ ናትካ ብምዃነይ ምዃነይ ውሉድካ ብምዃነይ ኣምናይ ህይወት መዝገብ ጽሒፍካዮ ስመይ መግለጺ የብሉን ብዙሕዩ ሰላመይ ሃሌሉያ ከምኡ ኢልዎም ንሃዋርያት ኣጋንንቲ ተኣዚዞሙና ብስምካ ሕሙማት ሕዊና ምስ በልዎ ብሓደ ነገር ጥራይ ተሓጎስ ኢልዎም እዚ ክኸውን ብግዲ ኢልዎም ሃሌሉያ ስምኩም ኣብ መዝገብ ህይወት ስለዝተጻሕፈ ስለዚ ንሕና ድማ ኢየሱስ ክበር ንብሎ ሃሌሉያ በዝረፍድ እዚ ስምና ኣብ መዝገብ ህይወት ስለዝጻሕፎ ውሉዱ ስለዝገበረና እግዚአብሔር ይባረኽ ሃሌሉያ ሃሌሉያ ትርጉም ረኺበሉ ምስጢር ናይ ህይወተይ መስፍን ሰላም ኢየሱስ مسآت خافتي عيفر هاي جنق رئي كنتاتي بزايد فرقر ما علو خندوب زورياي علو خندوب زورياي أنا ناتكا بمخاني مخاني ولودكا بمخاني
عمناي هيوت مزجب صحيف كايو سمي مجلتي يبلون بزوحيو سلامي هاليلويا بنات كرديت تمال تغيريا نعاخ امينه صباحي صبيا نعاخ زحزس انتاي كي قدلو ولود كخم مخان زبلت تايالو امين هاليلويا يسوس هاليلويا كبي يكون الله نفسي أبوي نسخة كون يسوس ولدي يكتب لني كبي يكون الله እግዚአብሔር هاليلويا سلازي قويتا كبر كبر بينخا كبر كبر بينخا كبر كبر بينخا كبر كبر بينخا نقاس نقاس بينخا نقاس نقاس بينخا نقاس نقاس بينخا بزبوتا نقاس نقاس بينخا كبر كبر بينخا بهوتي كبر كبر بينخا نقاس نقاس بينخا نقاس نقاس بينخا يسوس عالم مسفتوتا كله كحلفيو لومين تدمقت عيقر مننيو رستي يا بالليل رستي يا بسمايو هاليلويا أنا زمنيو مساخة من باريو مساخة من باريو هاليلويا عالم مسفتوتا كله كحلفيو لومين تدمقت عيقر مننيو رستي يا بالليل رستي يا بسمايو أنا زمنيوس مس يسوس من باريو مس يسوس من باريو كبر كبر بينخا كبر كبر بينخا كبر كبر بينخا كبر كبر بينخا هاليلويا እግዚአብሔር ይባረክኩም እንዳበልና ክንዝምሪን አምላኽ መስገን ሃሌሉያ ንጎይታ ውሉድካ ካምዃን ዝበልጽ የለን ውሉድካ ስለዝገበርካን ተመስገን እናበልና አምላኽ መስገን ሃሌሉያ كل
ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ክበር በይንኻ ክበር በይንኻ ክበር በይንኻ ክበር በይንኻ ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ክበር በይንኻ ክበር በይንኻ ክበር በይንኻ ክበር በይንኻ ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ናትካ ብምዃነይ ውሉድካ ብምዃነይ ኣብ ናይ ህይወት መዝገብ ጽሒፍካ ስመይ መግለጺ የብሎን ብዙሕ እዩ እስኪ ብሓባር ኩላህና ኣነ ንበል ኣነ ናትካ ብምዃነይ ውሉድካ ብምዃነይ ኣብ ናይ ህይወት መዝገብ ጽሒፍካ ስመይ መግለጺ የብሉን ብዙሕ እዩ ሰላም ኣነ ናትካ ብምዃነይ ውሉድካ ብምዃነይ ኣብ ናይ ህይወት መዝገብ ጽሒፍካ ስመይ መግለጺ የብሎን ብዙሕ እዩ ሰላም ንዓኻ የሱስ ንዓኻ ንገስ በይንኻ የሱስ ንገስ በይንኻ ንገስ በይንኻ ንገስ በይንኻ ክበር በይንኻ ክበር በይንኻ ክበር በይንኻ ማከልና ኢየሱስ ሃሌሉያ አሜን ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ንገስ በይንኻ ሰይ
وتمسكن صحيفك يوسمي مجلتي يبلون بزوحي وسلامي أنا ناتك بمخاني مخاني ولودك بمخاني أنا وتمسكن صحيفك يوسمي مجلتي يبلون بزوحي وسلامي ونن كل جزء كبر لك نعها يسوس نعها عايزش ونن كل جزء كبر لك كبر بينها كبر بينها كبر بينها كبر بينها كبر بينها نقص بينها نقص بينها كبر بينها كبر بينها كبر بينها كبر بينها نقص بينها نقص بينها نقص بينها نقص بينها كبر بينها كبر بينها كبر بينها عبزوتها آمين أبتبيتي آمين قس بينها آمين آمين قس بينها آمين قس بينها قس بينها كبر بينها كبر بينها كبر بينها كبر بينها نقص بينها نقص بينها كبر بينها نقص بينها شيء نقص سابع لكم يسوع هاليلويا صباحي صبيا
ምንባሪው ዓለም ምስፍትወታ ሁሉ ካሓልፍዩ ሎሚ ተደመቐት ኣይገርመንን እዩ ርሲ የብለይን ርስተይ ኣብ ሰማዩ ኣነ ዝምነዮስ ምስ ኢየሱስ ምንባርዩ ምስ ኢየሱስ ምንባርዩ يبلون بزوحي وسلامي أنا ناتكا بمخاني مخاني ولودكا بمخاني عناي وتمسكت صحيفكا يوسمي مقلتي يبلون بزوحي وسلامي نعها يسوس نعها የልቤ አምላክ ተባረክዎ እንደ ጠል ሆንክልኝ እንደ አበባ አበብኩኝ ለሊባኖስ ስሬ በቤት ሰደድኩኝ እንደ ወይራ ሽታ እንደ መዓዛው በኔ ያለው ኢየሱስ ዓለምን ሞላው እንደ ጠል ሆንክልኝ እንደ አበባ አበብኩኝ እንደ ሊባኖስ ስሬን በቤት ሰደድኩኝ እንደ ወይራ ሽታ እንደ መዓዛው
ዓለምን ሞላው ልቤ በእግዚአብሔር ጸና ልቤ በእግዚአብሔር ጸና ልቤ በአምላኬ ጸና ልቤ በእግዚአብሔር ጸና እሱ ተማመነ አምላክ ተማመነ ልቤ እሱን ተማመነ ሃሌሉያ በውሃው ላይ የተረማመደ ለሚፈሩት እምነትን አስለመደ በውሃው ላይ የተረማመደ የኔ ጌታ የተረማመደ ለሚፈሩት እምነትን አስለመደ ሃሌሉያ ሃሌሉያ ኢየሱስ ሃሌሉያ ስምካ ይባረክ ሃሌሉያ ሽምካ ይባረክ ኢየሱስ ሃሌሉያ ስምና መዝገብ ሕይወት ዝጽሐፍካ ብደምካ ምሰቦ ዝዓረቕካና ኢየሱስ ሃሌሉያ ስሌና ክብርኻ ገዲፍካ ዝወረድካ ኢየሱስ ሃሌሉያ ስምካ ይቀደስ ስምካ ይባረክ ሃሌሉያ ተመስገን ሃሌሉያ ክብሪ ንህበካለና ኢየሱስ ክብሪ ንህበካለና ጎይታ ሃሌሉያ ከማኻ ዝበለ ስለዚ የለ ሃሌሉያ ከማኻ ዝበለ አምላኽ ስለዚ የለ ጎይታ ተመስገን ጎይታ አብዚ ምህላውና ክንደይ ጥዑሚው ከም ዝበሉ ባሮትካ እግዚአብሔር አፍቲ ንስኻ ዘለኻዮ አፍትናትካ ህላውነት አፍቲ ክብርኻ ዝመላለሰሉ አው ክንህሉ እግዚአብሔር ክንደይ ጥዑሚው ጎይታ ስምካ ምጽዋዕ ክንደይ ጥዑሚው ጎይታ ምሳኻ መንባር ኢየሱስ ሃሌሉያ ነትመሪር ተመቅሮ ነትኽፉ ጽቡቕ ትገብሮ ሃሌሉያ ንዝተበላሸወ ተዓርዮ ኢየሱስ አቤት ክጥዕም ምሳኻ ጎይታ ሃሌሉያ አቤት ክጥዕም ኢየሱስ ምሳኻ መንባር ሃሌሉያ አቦ ክሳብ ሕጂ እግዚአብሔር ጼርካ አቤትካ ደው ክንብል ስለዝረዳእካና ተመስገን አቦ ስኻ ስለዝፈተኻ ስኻ ስለዝረዳእካና ጎይታ ማንም በኃይሉ በኽእለቱ አብዝ ደው ዝበለ የለን እግዚአብሔር ስኻ ዝረዳእካዮ እንተዘይኮይኑ ስኻ ዝሓገዝካዮ እንተዘይኮይኑ ጎይታ ነዚ ድማ ምላሽ ፍቅርና እግዚአብሔር ተመስገን ንብለካለና ተመስገን ባሮትካ ክንከውን ውሉድካ ክንከውን ስለዝሓረስካና ስለዝመረጽካና ካብ ርሑቕ ስለዝጸዋዕካና ጎይታ ተመስገን አቦ ክብሪ ንህበካለና ሃሌሉያ ካህናትካ ክንከውን እግዚአብሔር አታ ጎይታ ክቡር ነገርካ ኣብ ውሽጥና ከተቀምጥ እግዚአብሔር ንዓና ስለዝኣመንካልና ጎይታ ተመስገን ጎይታ ንርእሰይ እፈልጣለሁ ንርእሰይ እግዚአብሔር ኣብ ገለገለ እዋን ንርእሰይ ዘይኣምነላ ሰዓታት ውናሎ እግዚአብሔር ንስኻ ግን ንዓይ ኣሚንካኒ ብድኻመይ እግዚአብሔር ንስኻ ኣሚንካኒ እግዚአብሔር ሃሌሉያ ጎይታ ስለተዓቢ ስምካ ክብሪ ንዓኻ ይኹን ስለትግሩም ስራሕካ እግዚአብሔር ክብሪ ንዓኻ ይኹን ስለዘጽድቕካና ብወድኻ እግዚአብሔር ክብሪ ንዓኻ ይኹን አቦ ሃሌሉያ ምላሽ ፍቅርና ሒዝና መጺና ኣለና ጎይታ ክንደይ ጥዑም ምሳኻ መንባር ንብላለና እግዚአብሔር ሃሌሉያ አፍቲ ዘይምቹእ ዝመስል እኳ እግዚአብሔር ምሳኻ መቺእና ክንሓልፎ ስለዝረዳእካና ክብሪ ንዓኻ ይኹን ብንሪኦ ብንሰምዖ እግዚአብሔር ኩሉ ዘፍርሕ ክነሱ ውሽጥናን ቤትናን ግን ሰላም መሊእካዮ ክብሪ ንዓኻ ይኹን አቦ በትንሪኦ ኸይንፈርሕ እግዚአብሔር ተስፋኻ ብጸጽባሕና ሓደስካ ናባኻ ክንጥምት እግዚአብሔር እዚ ጥበብ ስለዝሃብካና ክብሪ ንዓኻ ይኹን ናባኻ ክንጽጋዕ ስለዝረዳእካና ክብሪ ንዓኻ ይኹን ሃሌሉያ ኢየሱስ ክንደይ ጥዑሚው ኣብ ቅድሚ ገጽካ ስለኹሉ ብምስጋና ዝጎተና እናረገ
منفسكا سلازخونلنا نماسوكا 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 نمسكنكا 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 يسوس كندي تعوميو عبقد ميقتكا سلاخولو بمسكانا زغوتنا نارقتنا زقبعاكا كيقدلنا بمنفسكا سلازخونلنا نمسكنكا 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 تمسكن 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 ملاسو ملاش فورخم تمسكن بلو بقى سمع مزقب هيوت صحيف كايو تمسكن عفت السخازل لخايو كنبر سلازردع كان تمسكن هاليلويا آمين آمين تبارك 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 لعلبك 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 أملاخي كاب زلالم زمسلكا حدا كوايل بزلو صبوق زقبركا ويتا يسوس بين خايخا كامسكانا انكا مسكانا انكا مسكان انكا إللتا انكا إللتا انكا إللتا انكا كابزن العلي تعالى للو كابزن العلي هاليلويا أخبروتي اقلتلكا بمنفس اسجدلكا مالتيو ززمرلكا قالات مدري ايبقعكان للامرو بكلو إيخا يقدسمكا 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 يقدس أرقدس ونز قدسم يقدسمكا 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 تمسكن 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 تبارك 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 لعلبك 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 أخبروتي قلتلكا بمنفس سجدلكا مالتي إيو ززمرلكا قالات مدري أيبقعكا للامرو بقلو إيقا يقدسمكا يقدسمكا يقدسمكا
ይቀደስምካ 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 ይመስገን ስምካ ይመስገን ስምካ ይመስገን ስምካ ተመስገን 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 ተባረክ ተባረክ زقبو خبر بزبيت بداي مخلكال عللتا كل مسقانا كل خبري كبدو أملخو تتغللو لقويتانا ليسوس كريستوس يخون سمكا يبارخ እግዚአብሔር አምላክ ስምካ ይባረክ ልዕል በል እግዚአብሔር አምላክና ሃሌሉያ ኩሉ ኸባኻ ኾይኑልና ኩሉ ኸባኻ ኾይኑልና እግዚአብሔር አምላክ ዝኾነልና ሁሉ እግዚአብሔር አቦዬ ብደይባኻ ዝኾነ የለን እግዚአብሔር አምላክና ነመስግነካለና ንባረኸካለና ዛማዓልት እዚያውን እግዚአብሔር አቦዬ የጋርና ቀላጢፍካ አፍና ኸፊትና እግዚአብሔር አቦዬ ንዓኻ ኸነምልኽ ኣብዚ ደብፅሕካና ንስኻ ኢኻ እንኳዕ ብደሓን መጻእኩም አሜን እንኳዕ ብደሓን መጻእኩም ኮፍ ክንብሊና እግዚአብሔር አምላክና ሰናዩ በአና ይኮነን ካብ ድቃስና ተሲኢና ኣብዚ ድበፅሕና ኩሉ ግን ካብኡ ኾይኑልና ኩሉ ድማ ንዑ ይኹን እግዚአብሔር አምላክና ዝተመስገነ ይኹን ብደይብኡ ሓደ ነገር ንኾነ የለን ከምኡ ይድብለና ቃል አምላክ ኣብ ዮሐንስ ምዕራፍ 1 ቁጥር 3 እንታይ ይድብለና ብደይብኡ ሓደ እኳ ዝኾነ የለን ኩሉ ብኡ ኾነ ኩሉ ድማ ንዑ ይኹን እግዚአብሔር አምላክና ዝተመስገነ ይኹን እግዚአብሔር አምላክ ይባርክን መዘምራን بصلاه دغلغلكنا ايام كلكم እግዚአብሔር አምላክ ይባርክኩም يخبركم ددحر املاخ ابز تطاويلكم بتبعات نعنا ناب صلوتنا باملخو حسكم ناخذات وخلكم سي እግዚአብሔር አምላክ ይخبرك ወስደለው እግዚአብሔር አምላክ ይባርክ ابز حدم ما يبارككم تبقوا دقم اباكم دقم تጸጋ معلت ይወሰኽ እግዚአብሔር አምላክ ሰናዩ باهيلنا انا እግዚአብሔር ነምልخو كم تخال جزء نجبره لما خال أي سنبتنا حزنا لنا بزي عمتزي زابير أملاخ بزح حدش نجر كجبري بزح سنة نجر ما أكلنا له هو أي ودونين وده هيبو زي وده نحن هذا ما بأمنة تسخه بالناس استدعوا نجر ندحراليو بأمنتنا خنقبله بدأ أمنة حدا نجر نقبل كنورس هاي خنقبله ويكنورس هاي نخلينا ناي بيتروس تبعت باهبلني ناب تخبر أملاك كأتو هو خي ودو أم جلبا خوينهم تقلاي نداخدو خلو مع بالمتيو يسوس كريستوس دما نابهم أبت بحري على بحري نداخدخ بسرعة أيوة سنبيدهم فرحهم كلهم أجوهم ما يتفرحوا مسبلهم اتروسيو السخان دحر كونكاس سكن عبلني كما تصابت ما يلوه نعايلوه بهزبل تبعاتي ودو كيف رحف مخاد جميرو لحراقن كم سبد ما من ترطار جميل ودو جابير أملاخ يدقفنا سو تدا يدقفنا بتنريئو نجر كنوسد سقليليو جابير أملاخ دما أبتنريئو نجر كينوسد يخدقفنا وشتنا بمنفس قدس تحاتي مودل أجوهم يزبلنا دلو بقال نجر أي تشبروا أي تجنوا جابر أملاخ زمنت معلت يوسخنا ودو جابر أملاخنا سنايو
ربع ساعة 6 فرقان مدباتنا يقصلالو هي قارصنا خنمص بتبعات مصينا دمانه نحرنا خندغاغف بصلوت ኣብ ውሽጥና እግዚአብሔር ድምጽ አልና መልእክት እንደሐሉ ንቀባበሉ ጊዜ ማዓሲው ረቡዕ በሐርነት ገጽ አምላኽ ንደልየሉ ማለት እግዚአብሔር አምላኽ ይመስገን ረቡዕ ደጊ መخذكركم ደሊ ሰንበት ሰዓት 10 መደባትና ጅምር አደ ሰብ ክልተ ሰብ ዋላ እንደሐራልዩ እግዚአብሔር አብዝ ቦታ ስለዘሎ ምስ እግዚአብሔር ገጽና ደሊና ምስ ጸሎት ክንጅምሪና ደድመጸ ኣብቲ ጸሎት ከሳተፊው ግን ኩላና ሰዓት እንመጽ ጽብቅ መስለኒ ያቱም እግዚአብሔር አቤነይቲ ሰዓት ከም ድርከብ አይንፈልጥን መልስ ሕቶና ኣብታናይ ጸሎት ጊዜ ክትከውን ስለተኽእል ሎሚ ቅዱስ ቁርባን አለና ዶ ናይ ጎይታ ድራር ክንክሳተፊና ኩላና ድልዋት ክንከውን በውሽጥና በጸሎት ጸኒሕና በንስሐ ንርእስና እንዳንጻና ምስ እግዚአብሔር ናይ ክርስቶስ ስጋን ደምን ማቀለሉ ጊዜ ኸልወና እዩ بدحري قال أملاخ كهدلونا يو دباتنا قم تقصل قدمي وجن ناي الشيرن ما بقن دبلو جزء نجزافير نبارك خلو جزء قلنا أبتنا ناس ومتيا تصليلنا كلنا أبتلبنا زلو جزافير هابو زبلنا بإدنا حيزنا جزافير كن بارك وين جزافير أملاخ يبارككم እግዚአብሔር አምላኽና ነመስግነካ ኣለና ካብ ዓመት ናብ ዓመት ብሳህልኻ ብምሕረትካ ብኩሉ ኸሊልካ ተሰጋግረና ዘለኻ ንስኻ ኢኻ ሙስምካ ብሩኽ ይኹን እግዚአብሔር አምላኽ ሕጂ ድማ ካብቲ ዝሃብካና ህያብና ቤትካ ሒዝና ተኣሚንና መጺና ኣለና እሞ ንስኻ ክትባርኾ ብሽም ኢየሱስ ጽልለኹ እግዚአብሔር አምላኽ ነዚ ኸንጾ ዘይከኣል ድማ ንስኻ ክትረዶም ብኩሉ ብገለኳ ኺጭንኦ እግዚአብሔር ንስኻ ርዳእዮ ብሽም ኢየሱስ ክርስቶስ ስም ሓደ አምላኽ አሜን እግዚአብሔር አምላኽ ተመስገነ ይሁን ዲያቆናት ነጅህ ይዘው መላኽ መጽዮም አማን ሐውና ነጅህ መጽዮ ያድራር ክንካፈልና ቅድሚው ሓደ ነገር ኣብ ልበይ መጽዮ በተብዓት ደው ኢልና ንእግዚአብሔር ከነገልግሎ እግዚአብሔር ኩሉ ሰዓድሉ ምክንያቱም ኣብቲ ንሕና ንገብሮ መስዋዕቲ እግዚአብሔር አይንዕቅን ወላ ሓደ ሰብ تدلو ነገር ንእግዚአብሔር ከገልግሉ ልቡ እንድሕር ተበጊሱ ናይ እግዚአብሔር ስፍራ ሁሉ ሰዓ ክፉትዮ ንአገልግሎት ልብኹም ክዳለው አጅኹም ክብለኩም ሓደ ሰብ እኳ ደይ ተቀበለ የለን ወዶ ኢየሱስ ክርስቶስ ኣብ መስቀል ህይወት ደሃበና ኣብ መስቀል ናና ሞት መይቱ ሓደ ወዱ እንኮዱ ይድብለና ቃል አምላኽ እግዚአብሔር አምላክ እንደምንታይ ከም ደፍቀረና እንድሕር ተረዲእና ትናቱ ፍቅር መግለጽ ደኾነ ድማ ንንሕርሕና ክነገ አደን ሓደ ኸገ በይዘሎሞኒ ንአገልግሎት ልብኹም ዝተበገሱ ሰባት እንድሕር ሃሊኹም በጃኹም ንድሕሪታ ይተበሉ ረኸቡና እግዚአብሔር አምላኽ ተመስገነ ይሁን ምክንያቱም ንአገልግሎት ንእሽት የለን ብዙሕ ክፉት ቦታ ድማ አለ ሃጋፍ ቦታ አለ ካብቶም ዝሃቡ ሰባት ተኽልተ ሳንቲም ዝሃበት ሰበይቲ ክንድምንታይ ናይ እግዚአብሔር አቅልቦት ናይ ክርስቶስ አቅልቦት ከም ድረኸበት ኩላና ንፈልጦ ኢና እቲ ብዙሕ ተሃበ ይኮነን እቲ ደለዎ ዝሃበ ግን ኣብ ቅድሚ አምላኽ ክቡር እዩ መሃብ ክብል ከሎ እቲ ብኢድና ደሎ ነገር አይኮነን እቲ ኣብ ውሽጥና ደሎ ነገር ክግለጽ ማለት እዩ ጸጋ ሁሉ ተቀቢል በክርስቶስ ኢየሱስ ምድሓን ዝረኸበ ሰብ ኩሉ
it's a big package ማለት እዩ ኣብቲ ፓኬጅ እንታይ ሂብካኒ ዝብል ቃል ሕቶ ንርእስና ሒዝብና ብምንታይ ከገልግለካ ዝብል ሕቶ ንርእስና ከነቅርበላ እዩ እግዚአብሔር አምላክ ይደግፍኩም ይባረክኩም አይትፍርሑ ክብለኩም ይዝደሊ ከተብዓት ኣብ ዝደው ዝበለሰብ ሰልፊሽ አይኮነን ማለት ሰልፊሽ አይኮነን እግዚአብሔር ንኹሉ ሂቡ ይጉን እትን ቱዳሃበና ነገር እንድሕር ንቀብሮ ኮይና ከይምልጥናልና ከይወስደልና ከይወሰደናስ ንሕና ኢና ክንዕቅባ ዝግባአና ንርእስና ጥራሕ ከይኮነስ ንኻለ ክንተርፍ ማለት እግዚአብሔር ሙአጀኹም ነጅሕኩም የማ ባዕልኩም መጽእ እግዚአብሔር ይባረክ ዘምራና ይባረክ እግዚአብሔር ይባረክ ይድማ ሐድሽ ዓመት በሐድሽ መንፈስ ለጎይታ ነገልግሎይና ተኻዕና ይመጣል ጎይታ ድልዋትና ይበቅ ሁሉ ነገር አዳልዩ ከሎ ትድልዋትና ናይ ልብና ይደል ይበቅ አነለሁ ክብሎ ይደል تخالنا يو أكولاتاتيفنام كمايم ندزاربكم نقولتا نقول قالي كاليو آمين دابير بارك آمين لومي درار قويتا نوسدينا قدمه مساعدنا هذا قال كان بقولكم دلي ماتيوس وانجيل ምዕራፍ 9 ቁጥር 9 ዘላ ስጋ ባሰርተ ከንበባ ደስ ይብለን ኢየሱስ ካብኡ ምስ ሓለፈ ማቴዎስ ዝብልዎ ሰብኣይ ኣብቲ በሪ ተጎ ተቐሚጡ ራእየ እሞ ሰዓበኒ ይበሎ ተንሲዩኻ ሰዓቦ ኮነኻ ኣብ ቤቱ ኣብ ማዕዲ ምስ ተቐመጠ እነሆ ብዙሓት ተገውትን ኃጢያን ምስ ኢየሱስ ምስ ደቀ መዛሙርቱን ተቐመጡ ፈሪሳውያን ከዓ ርእዮ ለደቀ መዛሙርቱ መምህርኩም ስለምንታይ እዩ ምስ ተገውትን ኃጢያትን ዝበልዕ በልዎም ኢየሱስ ገና ሰሚዑ ንሓኪም ሕሙማት እምበር ጥዑያት ኣየድልዮን ኣነ ኃጥኣን እምበር ጻድቃን ክጽዋ ኣይመጻኹን እሞ ምህረት እፈቱ መስዋዕቲ ኣይኮነን ዝብል እንታይ ምዃኑ ከድኩም ተምሃሩ ሃሌሉያ በጸሎት መንፈስ ጎይታ ዘመጸ ንኣና ክብል እዩ ንኣና ንኃጢአተኛ ክብል እዩ ኃጢአተኛ ደልዩ ዝተሓመመ ደልዩ ኣብቲ ህማምና ከውፃእና ደልዩ መጺኡ ሃሌሉያ ቶም ፈሪሳውያን ምስ ኃጥኣን ክበልዕ ርዮሞ ተገሪሞም ኣይኮነን ኢየሱስ ምስ ኃጢአተኛ ክበልዕ እቶም ኃጢአተኛ ንኢየሱስ ክበልዕዎ ካብ ሰማይ ዝወረደ እንጀራ ከም ዝኾነ ኣይፈለጡን ነይሮም أبو تبارك كبرنا أقايخون أبو تقول في
سب كي حازو معصو بهايمانوتنياتات بفريساويان كي تعصو لنا يسوس اب قرانيو زغبرو مسوات معصو طافيتنا مس اب كنراخب كوينا زي ابي نغريو هاليلويا ابي نغر تغبيرونا لومي قرار قويتا كنوصل كلنا نعون بحسبنا كنغبرينا دياقونات ناب قدمي مص ساي وسدها كلنا تطوك كنبلينا هاليلويا اب قرانيو زموتلنا بدمو نصا زوطانا حرا زو غبرنا حجوم تدم تكوسيو هلينا زنصح يسوس دم فسيسولنا يو بدفرت ايكونان ابزي تاكيونا زلنا هبتي بتتقورس سغو ازي سغو كنبلع بقعت يبونا اتي بتتفسس دمو ازيس دمو كنستي بقعت يبونا ابو تبارك بدفرت ايكونن بتيبت ايكونن دين وستو باخبرت يزي زخبر سن سرعاتيو نغويتانا موتون تنسايون እንደገና ዝመጸሉን ክንዝክር ጎይታ ይፈልጥዩ ሰብ ዘንግ ሰብ ስለዝኾነ ዝርስዕ ስለዝኾነ እዚ ስርዓት ገይሩና ተገበረልና ከይንርስዕ ሃሌሉያ አቦ ንጽልለና ንባረከካለና ነመስግነካለና በሁሉ ነገር ተባረክ ሓራው ፂኻና ኃጢአትና ከፊልካዮ حرايكم إلكنا الله خمو أبو تبارك تمسكن كفاف الوحج بمسكن لا يسلني موتها عبساي واستهال من لك فلن دياو لقزال سو ያረገኝ ጸጋ ነው ታሪኬ ለውጦ ከሞት አስነስቶኝ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬ ለውጦ ከሞት አስነስቶኝ ጌታ ሆይ ተመስገን ሃሌሉያ ኢየሱስ ኢየሱስ ተጋነው ታሪኬ ለውጦ ከሞት አስነስቶኝ ጌታ ሆይ ተመስገን በመስቀል ላይ ስለኔ ሞተሃል አበሳዬ ወስደሃል من ልክፈል እንዲያው ልገዛል من ልክፈል እንዲያው ልገዛል ሰው ያረገኝ ጸጋ ነው ታሪኬን ለውጦ ከሞት አስነስቶኝ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬን ለውጦ ከሞት አስነስቶኝ ጌታ ሆይ ተመስገን ሃሌሉያ ኢየሱስ ይባረክ ኢየሱስ ሃሌሉያ አሊስቴር ዝበሃል ናይ ጎይታ ሰብ ኣብቲ መስቀል
ተሰቂሉ ዝነበረ ወንጀለኛ ኢየሱስ ሪእዎ ሎሚ ምሳይ ኣብ ገነት ከም ክትኸውን ሓቂ ይብለካ ኣለሁ ኢልዎ እቲ ሰብ ክትሓስቡ ከለኹም እቲ ወንጀለኛ ንሰማይ ደገ ምስ በጽሐ ሰባት ረኺቦሞ ኮይኖም ወይ መልኣኽቲ ረኺቦሞ ሳ እንታይ ትገብር መጺኻ ኣብዚ ትበልዎ ምንም ምስክርነት ዘይብሉ ዝሰርሖ ነገር ዘይብሉ ግን እንታይ ክብሎም እዩ እቲ ኣብ ጎነይ ተሰቂሉ ዝነበረ ሰብ ክትኣቱ ኢኻ ኢሉኒ እዩ እምነት እዩ ወገኖቼ በእምነት አሜን ጎይታና ኢየሱስ ብታ እተሰቀለላ ተሓዘላ ለይቲ እንጌራ አልዓለ አመስጊኑ ቆረሰ እሞ ውሰዱ ገሎም እዚ ምእንታ ምንተኹም እተውሃበ ስጋይ እዩ እዚ ንምዘገርታይ ክበርዎ በለ በሓባር ስጎን ኩንወስዲና ከምኡ ካ ድሕሪ ድራር ንታ ጽዋ አልዓለሞ ብትሰትይዋ መጠን ንመዘክርታ ይግበርዎ አቤልና ኢየሱስ ተባረኽ ተመስገን ኢየሱስ ካህና ኢየሱስ ጎይታና ኢየሱስ ቅድሳናና ኢየሱስ ጥበብና ኢየሱስ መበጀዊና ኢየሱስ ተስፋና አም ስለዘገበርካዮ ሁሉ ነመስግነካለና ነምለኸካለና ነባረኸካለና በኢየሱስ ስም አሜን ከፍሉ እጫ በጽሕኒ ድማ ሎሚ ቃል አምላኽ ከገልግለኩም ኣብዚ መጽለኹ እግዚአብሔር ከምህረናዩ እግዚአብሔር ዘመሃረኒ ከምህረኩሜ እግዚአብሔር በሁሉ ነገር ይዛረበናል ተቃል ድማ ዋና አይ ጎይታ መዛረቢዩሞ አስጥልና እንድሕር ከተሰማዕናዮ ህይወትና ተቀየረ እግዚአብሔር ይባረክ ናይ ሎሚ አርስተይ ወንጌል ንምስካር ብዙሕ ምክንያት አለና ይዝብል በሐድሽ ዓመት ሰባት እንታዩ ሪዞሉሽን እንታዩ ኢሎም ዝሓስብሉ ግዜ እዩ ናይ ሓለፈ ዓመት ደሞ ሪኦም እንታዩ ዘይገበርክዎ እንታዩ ክገብሮ ዘለኒ ኢሎም ዝሓስብሉ እዋን እዩ ብዙሕ ሪዞሉሽን አይሰርሕን እዩ ዝብሉ ሰባት ግን እዚ ግን ንዓና ንክንገብሮ ስራሕና ዝኾነ ነገር ስለ ዝኾነ ብሓድሽ ዓመት እዚኣ ክንመሃር በቃ ኣብ ልበይ ስለ ዝሓደረ ይው ዘምጻኽዋ እግዚአብሔር ይባረክ እና ወንጌል ንምስካር ብዙሕ ምክንያት አለና እዩ ዝብል ናይ መንባብ ክፍልና ካልኣይ ቲሞቴዎስ ምዕራፍ 4 ካብ 1 ስጋብ 5 እዩ በጌታ በኢየሱስ ክርስቶስ ስም አንብቦ አእዛኖም አስሕዮም ደዓ ብትምኒት ርእሶም መመርሃን ከእክቡ እምበር ነቲ ጥዑይ ትምህርቲ
زي اجسولو زمن كمص ايو شعو أذانهم كاب حكي كملسو ناب صوعتهاون كملسو يوم أمو بكل عقلن بمهرون اتقال كتسبخ بجزيون كتسمع كتسمع كتجنح كتقص كتمعد أب قدمي أملاخن أب قدمي اتي نهياوان موتان كفرد زلو كريستوس يسوسن بتي مغلاص منغستون اميصنكالخ يبلو أنا زدلخوا تا ቁጥሪ 5 ንስኻ ገና በሁሉ ተጠንቀቕ መኸራ ጽገብ ግብሪ ወንጌላዊ ግበር አገልግሎት መልዕ ግብሪ ወንጌላዊ ግበር አገልግሎት መልዕ ሐዋርያው ጳውሎስ እዚያ ናይ መጨረሻ ደብዳቤ እዩ ንወዱ ጢሞቴዎስ ይበረታትኦ እዩ ዘሎ በቃ ሳልሳይ ክፍሊ እንድሕሪናዮ በቃ ቃል አምላኽ አቢ ነገር መንፈስ ዝመልኦ ሁሉ ተጻሐፈ መጽሐፍ አብ እግዚአብሔር ተተንፈሰሉ መጽሐፍ እዩ ነው ካቡ ፈቀቅ ከይትብል ካቡ ምንም ከይትራፍ ንዑ ስባኽ ንዑ ተዛረብ እንዳበለ እንዳመኸረ እዩ አብዚ መጽኡ ዘሎ እጅ ድማ እንታይ ክብሎ ክሪኢና ወንጌል ተዛረብ ወንጌል ተዛረብ ወንጌል በዓላማ ዝግበር እዩ እግረ መንገድና ዝግበር አይኮነም ፕላን አውጪና ንተግብሮ ነገር እዩ እጅ ሓደ ሰብ ስራሕ ክኸይድ ከሎ ነቁ ተሲኡ ተዳልዩ ተሓጻጺቡ ጽበልዑ بጊዜ ንስርሑ ከም ዝኸይድ ተዳልዩ ከም ዝኾነ ወንጌልም ከምኡ ይደሊ ወንጌል ክንጽሊ ቅድሚ ወንጌል ምንጋራም ክንጽሊ የለና ምስ አምላኽ ጊዜ ክንወስድ የለናዮ ንጎይታ ክንሓትት የለናዮ እንደገና ደግሞ ምስ አምላኽ ክንጣበቅ የለ ስለዚህ ሰባት ንምንታዮም ዘይምስክሩ ንምንታዮም ወንጌል ዘይነግሩ ኢልና ታሕተትናዮ ሓደ ሰባት አነ ወንጌላዊ አይኮንኩን አነ ፓስተር አይኮንኩን ይብሉ ሓደ ሰባት ደግሞ በቃ ወንጌል ክነግር ይኸብደኒ ሓደ ሰባት ደግሞ ወንጌል ነጊሬም ደግሞ በቃ አይቀበሉኒን ሓደ ሰባት ደግሞ በቃ እዚ ካብ አምላኽ ድምጽ ክሰማዕ ኣለኒ ንሓደ ሰብ ክምስክር እዩ እዚ ሁሉ ስሕተት እዩ ኣብ መጽሐፍ ቅዱስ ዘይተጻሐፈ ምኽንያት እሞ ሎሚ ወንጌል ንምስክረሉ ምኽንያታት ብዙሕ ከም ዘለና ከሪኤኩም ዝደሊ ናይ መጀመርያ ምኽንያት ንሕና ወንጌል ነግረሉ ዘለውና ምኽንያት ናይ ጎይታ ስለ ዝኾነ ጎይታ ከአረከሉ ማቴዎስ 18:20 ይዱ ንኹሎም ነገሩ ይሉ እዚ ምስራች ንሕና ንሕዞ ጥራሕ አይኮነን ጎይታ ትእዛዝ ሂቡና ኣሎ እቲ ትእዛዛት ንሕድና ክንፋቀር ወንጌል ጌና ክንሰበክ እዚያ ትእዛዝ ንወንጌላውያን ጥራሕ አይኮነን ተዋሃብ ጳውሎስ ንጢሞቴዎስ ክነግረ ከሎ ጳውሎስ ወንጌላዊ ስለ ዝኾነ ኣብ መምህር ስለ ዝኾነ አይኮነን እዚያ ትእዛዝ ንኹልና ኢየሱስ ክርስቶስ ከም መድኃኒ ገይሩ ተቀበለ ሰብ ሁሉ ኢየሱስ ዝበጆ ኢየሱስ ነብዚ መንግስት ዘምጽኦ በቃ እዚ ስራሕና እዩ ናይ ቤተ ክርስቲያን ዋና ስራሓ ወንጌል መብጻሕ ሰብ ምልኣኽ እምበር ናይ ስርዓት አምልኾ ሒዛ ክትኸይድ አይኮን እሱ ናይ እግዚአብሔር ፍቃድ አይኮን እሱ ጽቡቅነት ብዙሕ ኣለዎ ግን እቲ ዋና ናይ ቤተ ክርስቲያን ወንጌል ክትዛረብ
ሰባት ብዘይ ወንጌል ይጠፍኡ ኣለዉ ወንጌል ዘይሰምዐ ሰብ ብጣዕሚ መንፈሳዊ ድኻ እዩ ዝበሃል መንፈሳዊ ድኻ ዝኾነ ሰብ ድማ ሓርነቱ ዘይፈልጥ እንታይ ከም ትገበረሉ ዘይፈልጥ ሰብ ንሕና ዝረኸብናዮ ትእዛዝ ተዋሂቡና እዚ ክነብስር ንኻልስ ስር ተዋሂቡና ካልኣይ ምኽንያት ወንጌል ክነብስ ምኽንያት ኣለና ዝበልኩኹም ሰባት ብጣዕሚ ይጠፍኡሉ ወንጌል ዘይብሉ ሰብ ኣድራሹ ሲኦል ክንሓዝነሎም የደሊ ብጣዕሚ ክንሓዝነሎም የደሊ ዝጠፍኡ ሰባት ኣድራሽኦም ዘይፈልጡ ሰባት ግን ዘለዉ ዝመስሉ ሰባት ዮሐንስ 14:6 እንታይ ኢሉና ኣነ መንገድን ሓቅን ህይወትን እየ ብዘይ በዓይ ሓደ እንኳን ነቦ ብዘይ እንኳን ኣቦ ትመጽእ የልቦ ስለዚ እቲ መንገዲ ኢየሱስ ጥራሕ እዩ ብዘይ ኢየሱስ ምንም ነገር ናብ ኣቦ ዝኸየድ መንገዲ የለ ብዙሕ ሰባት ብዙሕ መንገዲ ገይሮም እዮም ዝሰብኩ ብዙሕ ገይሮም እዮም ክስታይ ዝብሉ ግን እታ መጽሓፍ ቅዱስ ሓንቲ እያ ሓቂ እታ ናይ እግዚአብሔር መንፈስ ዘፈሰሰላ መጽሐፍ ሓንቲ እያ እዚኣ መጽሐፍ ተነግረና ግን ብዘይ ኢየሱስ ምንም ነገር መንገዲ የለን ኣብ ግብረ ሐዋርያት 4:2 ብኡ እንድሕን ዝግባአና ካልእ ስም ኣብ ትሕቲ ሰማይ ንሰብ ኣይተዋሃበን እሞ ምድሓን ብሓደ ካልእ ከቶ የልቦን ኢላ ኣዋተይ ብመሐመድ ኣይደሃንን እዩ ብቡዳ ኣይደሃንን እዩ ወዴና ወይታና ክርስቶስ ማርያም ኣይደሃንን እዩ ገብርኤል ኣይደሃንን እዩ መጽሐፍ ቅዱስ ዘምህረና ኢየሱስ ጥራሕ እዩ ምድሓን ስለዚ እዚ ክነብስር ኣለና ክነግር ኣለና ንሕና ምንጋር ጥራሕ እዩ ትስራሕና ጎይታ ካብኡ ከወስዶ እዩ መንፈስ ቅዱስ ባዕሉ ወስዶ ሰባት ብዛዕባ ክርስቶስ ዘለዎም ኣሳሰባ ብጣዕሚ ፍሉይ እዩ ግን ጸላሒ ናይ ጸላኢ ስራሕ ነቲ ክርስቶስ ምንሳው ስሞል ምግባር ኩሉ ቦታ ክርስቶስ ክሽፈን ወይ ክርስቶስ ንሽቶ ይኮኑ ምርኣይ በቀናቱ ስራ ንሕና ድማ ከምዚ ከም ትእዛዝ ተቐበልናዮ እዚ ከም ስራሕና ጌርና ክንዛረብ ኣለና ብፕላን ብዓላማ እዩ ሁሉ ነገር ወንጌል ስለ ሰባት ኣይኮነን ወንጌል ስለ መላእክቲ ኣይኮነን ወንጌል ስለ ቅዱሳን ኣይኮነን ወንጌል ስለ ክርስቶስ ምውላድ ስለ ክርስቶስ አገልግሎት ስለ ክርስቶስ ኃጢአትና ምሽፋን ስለ ክርስቶስ ኃጢአትና መክፋሉ ስለ ክርስቶስ ሞትን ትንሳኤ ዳግም ድማ እዚሁ በቃ ክነገር እዚ ክነገር ከለና መንፈስ ቅዱስ በዓሉ ናይ ልብ ሰብ የዳሉ ማለት ግን እዚ ክወጻሎ ግን በዓላማ ኸውናሉ እግረ መንገድና በቃ ከውን ይብሉ ተዳሊና ከውናሎ ሐዋቴ ሰብ ሀብታም ይሆን ድኻ ይሆን
ስልጣን ዘለዎ ይኹን ብዘይ ክርስቶስ ቦቱ አድረሹ ሲኦል ሃይማኖተኛው ይኹን ኢየሱስ ዘይብሉ ህይወት ይብሉ ንሕና ናትና ስራሕ ክርስቶስ አጉሊሕና ክነርኢ እዩ ስራሕና ክርስቶስ ሁሉ ነገር ከፊልዎ ከም ዘሎ ክርስቶስን ክርኢ አለን ኣብ ክርክርም ክነኣቱ ይብልና ኩሉ ግዜ ዘረባና ምስ ካልኦት ዘይኣመኑ ሰባት ናብ ክርስቶስ ክጥምቱ ምግባር ወንጌል ንዓና ኣማራጭ ኣይኮነን ንገድፎ ነገር ኣይኮነን ትእዛዝ እዩ ክንዛረብ ኣለና ስራሕና እዩ እዚ ስራሕ ንሰርሖ ጊዜያዊ እዩ እዚ ስጋና ምብላዕ ምስታይ ስለ ዘለዎ እዩ ስራሕ ንሰርሕ እምበር እቲ ዋና ስራሕና ወንጌል እዩ ሓደ ሰባት እንታይ ይብሉ እንዴ እቶም ግሩም ዝገብሩ ሰባት በቃ ጽቡቅ ሰባት ንሰባት ዝሓልዩ ንተባይት ገንዘብ ዝህቡ ንድሓ ዝረዱ ጽቡቅ ህሊና ዘለዎም ሰባት እሳቶም ከመዮም መንግስት ሰማይ ዘይኸዱ ኢሎም በቃ ይከራኸሩ ቀዚኣ ብኢየሱስ ጥራሕያ ምድሃን ክንብሎም ከለና ርእሶም ይሃሙ ሰብ ጽቡቅ ዘለዎ መንግስት አይወርስም ጽሑፍ በኢየሱስ ክርስቶስ ምእማን አለ አይሁዳውያን በሐቂ ይኸሰሙ ክርስቶስ ዘይብሎም ሓዛብ ድማ ኣብ ጎይታ ኣብ ሕሊና ናይ ክፉን ናይ ጽቡቕን ዝፈልዩሉ መንፈስ ይቦም ብኡ ክፍረዱ እና በሕሊና ጽሩይ ዝኾነ ሕሊና ይኣቱ እዩ ዝበሃል መጽሐፍ ቅዱሳዊ ኣይኮን እና ንዓና ኣማራጭ የብልና ክንሰብክን ወንጌል ክንነግር እዩ ተጸውዒና ሓደ ሰብ ናብ ጎይታ ዝመጽእ ንስሓ ድማ በቃ ጎይታ ኣብ ቀራንዮ ዝገበሩ ንዓዩ ኣነ መድሃኒ የድልየኒ ኢሉ ከኣምን ከሎ ኩሉ እምነቱ ኣብ ጎይታ ክከብር ከሎ እቲ ሰብ ድሕን እዩ ማለት እና እዚ ክነበስር እዚ የምስራች ክነበስር ኣለና በጣም ይገርመኩም ሰባት እዚ ሓቂ ገዲፎም ክወፁ ከለዉ ከይኣመንዎ ካልእ ነገር ኩሉ ይኣምኑ ጽውጽዋይ ከይተረፈ በጣም ዝገርም እዚ ሓቂ ከሎ ካልእ ጽውጽዋይ ኣምፂኹም ተረኺብኩም ዋው ይብሉ እና እዚ ክንኣምኖ ከለና ኢና ሓራ ንወፅእ ነዚ እዚ መጽሓፍ እንድሕር ዘይኣመናዩ ድሕር ናትና ዘይገበርናዩ ኣብዚ ተጻሓፈ ተስፋት ናይ እንድሕር ገበርናዮ ኣብ ጽጽዋይ ኢና ዘለና ንጽዋይ ክንኣምኖ ቀላል ኢና በጣም ኣይገርመኩም ናይ ሰይጣን ኣሰራርሓም ኣለዎ ኣብዚ ማለት እኮ ሃሌሉያ ታሳልሳይ ነገር ንምንታይ ወንጌል ምኽንያት ኣለና ዝበልናዮ ርእስቲ ንርኢ ኣለና ሰባት ነፍሶም ይጸምእ ኣሎ እቲ ነፍሲ ክትጸምእ ከላ ድማ ብዙሕ ነገር ያትምና ነፍሶም ተጸሚኦም ከለዉ ንሕና እንድሕር ዘይበጽሕና ኣሎም እንድሕር ኮይና ሮሓት ናብ ዳግን ናብ መስተን ናብ ዝሙትን እዮም ዝኸዱ ንታ ባዶ ቦታ ክመልዑ ሰይጣን ይጥቀመሎም ኣሎ ኣብ ባርነት እዩ ዝኣትዎም ዘለዉ ብጣዕሚ ክንሓዝነሎም ይግባእ ናይ ሓቂ ዘይኣመኑ ሰባት ክንሓዝነሎም ይግባእ ነፍሲ
ንኣምላኽዋ ትጽማቕ ናይ ብሓቂ ሓደ ፓስካል ዝበሃል ናይ ጎይታ ኣገልጋሊ እንታይ ኢሉ ኩልና ኣብ ውሽጥና ባዶ ቦታ ቫክዩም ባዶ ቦታ ኣሎ ሰብ ነዚኣ ክመልእ ዘይበጽሕ ቦታ ይብል ዘይበጽሕ ቦታ ነዚኣ ክመልኡ ኣብ ብዙሕ እስራትን ኣብ ብዙሕ ቃልስታትን ኢና ንሪኦም እና እዚኣ ባዶ ቦታ ክመልኣ ዝኽእል ኢየሱስ ክርስቶስ ጥራሕ እዩ እዚኣ ክንፈልጥ ኣለና ሰባት ብእስራት ተለው ክንሓዝነሎም ይግባአና እዩ ብፍቕሪ ምስራች ክንነግሮም ስለ ኢየሱስ ክንነግሮም ሓራ ዘውፅ ክንነግሮም ይግባአና እዚ ናይ ምስራች ኩልና ንፈልጦ ኢና ድሕር ኣቲቴኩም ከመይ ጌርኩም ንጎይታ መጺኹም እንድሕር ድሌኩም ምነገርኩም ኩልና ምስክርነት ዘለና ሰባት ኢና ናይ ጎይታ ነገር ተረድዩና ጎይታ ምሳና ክመጽእ ሰላም ኣባና መጺኡ እፎይ ዝበልናሉ ጊዜ ነይሩ እዚ ሰላምን እዚ እረፍትን ዘይረኸቡ ሰባት ብዙሕ ኣለው እግዚአብሔር ይባረክ እዚ ሰላምን እዚ እረፍትን ዝህብ ድማ ጎይታ እዩ ክንሪኦም ኣለና እዚ ብስራት ክንነግሮም ኣለና ናይ ብሓቂ እዚ ስራሕና እዩ እውነት ናይ ብሓቂ ቸርች ምምጻእ ጥራይ ወይ ጸሎት ምኻድ ኣይኮነ በቃ ወንጌል ምንጋር ናትና ስራሕ ከም ዝኾነ በቃ ንፈልጥ ኣለና ኣብ ብሉይ ኪዳን ሓደ ታሪኽ ኣሎ ኣብ ካልኣይ ነገሥት ምዕራፍ 7 እዩ ዝርከብ ካብ ቁጽሪ 14 ስጋብ 19 ናይ ሰብ 4 ሰብ ለምጺ ዘለዎም ሰባት በጣም ዝገርመኩም በጣም ክፉእ ጊዜ እዩ ነይሩ ጥሜት ነይሩ እንደገና ሶርያውያን ክወሮም መጽኦም ነይሮም በጣም መጥፎ ጊዜ ነይሩ ቶም ሰብ ለምጽታት ነናሓዶም ይዘራረቡ ኣብዚ እንድሕር ተጸቢና ምንም ዝብላዕ የለን ኣብዚ ክንመውት ኢና ኣብ ከተማ እንድሕር ከይና ኣብ ከተማ ምንም ነገር የለን ሞት እዩ ኣብቲ ሶርያውያን ክንከይድ እንድሕር ቀቲሎምና ኣብዚ ሞት እዩ ኣብቲ ሞት እዩ እንድሕር ዝብላዕ ይቦምና ይሃቡና ኢሎም ተሰማሚዮም ከይዱ ኣብቲ ናይ ሶርያ ካምፕ ክበጽሑ ከለዉ እቲ ቦታ ባዶ ኮይኑ ጸኒሕዎም ሓደ ሰብ የለን ወታደራት የለው ማንም የለም እቲ ድንኳናት መልዑሉ አቡ ዘሎ ምግቢ አቡ ዘሎ ወርቂ አቡ ዘሎ ሁሉ ገዲፎም መኸይዱ ለካስ እግዚአብሔር አምሸት ነቶም ሶርያውያን አባሪሩዎም ነይሩ ናይ እስራኤል ፈረስ እግሪ ወታደራት ከም ዝመጹ አምሲሉ ድምጽ ሂብዎም ነቶም ሶርያውያን ነብሶም ሃዲሞም ነይሩ ባዶ እዚኣቶም 4 ሰብ ለምጺ ካብ ድንኳን ናብ ድንኳን እንዳኸዱ ከብዶም መሊኦም ወርቂ ከብቲ ሁሉን እንዳወሰዱ ምሕባእ ጀሚሮም በቃ ካልእ ጊዜም ከምኡ ገይሮም ካብኡ ታይሎም እዚ ኣይግባእን እዚ ግፍ እዩ እስራኤል ጠምዩ ከሉ ንሕና እዚ ሁሉ
ኩሉ ነገር ኣብዚ ከሎ ክንነግሮም ይግባእ ኢሎም ወሲኖም ከይዶም ነጊሮም ነቲ ንጉስ ነጊሮም ናይ ብሓቂ እስራኤል ድማ ብጣዕሚ ኣብ ጥሜት ዝነበረትሉ ግዜ ነይሩ ናይ ኣህያ ኣድጊ ራስ ዝብላዕሉ ግዜ ነይሩ ብጣዕሚ መጥፎ ግዜ ነይሩ ከይዶም ነጊሮሞም እቲ ብስራት ኣበሲሮም ወንጌልም ከምኡ ይወቅ ክነብስሮም ኣለና ጸላኢ ዝገበረሎም ክነግሮም ኣለና ጸላኢ ኣብ መስቀል ከም ተሸንከረ ክነግሮም ኣለና ኣይፈልጡን እዮም ጸላኢ ከም ዘባረሮ ኣይፈልጡን እዮም ክነግሮም ኣለና ክንሓዝነሎም ኣለና ተሸነፈ ጸላኢዩ ዘሎ ኣብ እስራት ክኾኑ ናይ እግዚአብሔር ፍቃድ ኣይኮነ እግዚአብሔር ተባረኸ ይሁን رابعي ምክንያት ንምንታይ ንሕና ንመስክር ዘለና ምክንያት ዓብይ ስጦታ ስለ ዝኾነ እግዚአብሔር ኣብ ንዓና ክንድሕነሉ ካብ ውርደትና ክንልወጠሉ ህይወትና ልወጥ ነፃ ክንኸውን ካብ ባርና ክንወፅእ ዝሃበና ስጦታ እዩ እዚ ስጦታ ድማ ንሓና ጥራሕ ኣይኮነን ነቶም ሰባት ዘድልዮም ሰባት ክንህብ እዩ ተባሂቡ ዓብይ ስጦታ እዩ እግዚአብሔር ኣብ ዝሃበና ወንጌል ስጦታ ኢና ንገብረሉ ገንዘብ ዝለዓለ ገንዘብ ሂብናዮ ንግዚያዊ ግን እቲ ወንጌል እንድሕርኒ ነጊርናዮ ንዓመታት ዘለዓለም ዘገሰሉ እዩ ናይ ብሓቂ ኩልና እንድሕርናዮ ወንጌል ዝነገረና ሰብ ኣታ ግዜ ገንዘብ ጥራሕ ሂቡ ፈዲና ተኾነ ወንጌል ዝነገረና ስጋብ ሕጂ እንክልል ምኾንና ነይሩ ግን ወንጌል ዓበየ ስጦታ ከም ዝኾነ ክትርድኡ ደሊ ህይወት ዝልውጥ መንገዲ ዝልውጥ ናይ ዘላለም ሕያው ዝገብር ወንጌል እዩ እና አክቲቭ ክንከውን ኣለና ወምለስ እንደርይና ገንዘብ ጥራይ ኣይንሃቦ مسؤول دمان نشتي تراكت سلا يسوع الزارب جنا تابنايو حبي نجري نايس أوجو سجو جرنا لنا ندقنا دمو نايت منفسوي دمان جرني كم ببوي أم بيبوم نابوي تاكمت سيخلي سلازي أكتيف كنكون على ናይ ብሓቂ ዓብይ ስጦታ ከም ዝኾነ ከመይ ትፈልጡ ኢየሱስ ኩሉ ዝነበሩ ኩሉ ገዲፉ ዝመፀ ንዓና ኢሉ ትሕትና ክምህረና ኢሉ ብበረት ፍጥረት ኩሉ ዝሰግድሉ ኮይኑ ከሎ نعنا يلو متراسب نايبارنت ملك حيزو تمناليسو نعنا كدحنا زي بتعب بيستوتا إن أزيز توتا نعنا تراي أيقونا نسف كنهب علن نعم هجرشتا مخنيات نمسكرلو ألونا نبل ናይ ክርስቶስ ፍቅሪ ክርስቶስ ሃራ ገብርና ከሎ ዓብይ ፍቅሪ እዩ ሂቡና እዚ ፍቅሪ ድማ ብጣዕሚ ሓያል ፍቅሪ ኮንቴጀስ ዝባሃል
بمحلالف سقيلو نعفنو نجر أيكون أب يوحنس 14 15 انتايبل تفكروني انت كونكم سي تتازاتين حلو أبتها مجمرة نجركم أحزت يعني جد إذا أجن فقري درخنا خلو فقري وشتنا كلوت أخلو إذا فقري نعنا تراي سلزي هنا نخال سبك نجرنا يجبري السوء أفكيرنا بعنا دم سبات كفكري جمر بالتحمي نيسوس ترد أوسب أفكاريو إذا فكر سب دم زتأف سب من دراي تم أيبلنيو وانجيل يزارب حيال فقري دم وانجيل كنزارب كلنا أتفقري ندا قلتنا ينازلنا هذا حكي نسب وانجيل كنقرو خلنا ازي كنحسب لنا بك أموداتا وانجيل سرحنا كم زخونة كنقرأكم دلي نايب حكي بخلنيا يسوع كريستوس تردو سب أب أمرو وانجيليو أب عفو وانجيليو أب زجبرو كله نجر تهوت وانجيليو بفقري كركر خيخون بفقري جن بعلامة خونا له بعلامة خونا سبيت أفعل له روحان نزارب علينا أفناك نكفتها زي العالم من خبرنا يهوت نسوك نكافل هذا نايب حكي زي كدالو خلخو أنا بعلي تتنكفي أنا كسب كلخو نعيم ده سبب كم زخون فلتوي نا زي عدشت عمد ناي وانجيل على مانا كلوت أسفا كبر قال كتأتوا لي يدلل بزي عمد نفس وكف حادث وانجيل مسكيرو نقويتا كم زلو أي بحق هذا زي من قارا يكون كفتين حموشتن ندعر يخمنا هذا زي نجيرنا أي حادث يسمعنا يخلي كين فقري ندحر وسيخنا لنا بفقري تنسب ندحر حزنا يو فقري ندحر عارينا يو زاوير طباب يوسخنا كم يجيرنا كم نبزخو الزراب كيخونه يخلي مي نشتي كنردو زلنا نجرون خونيو بقو كيرنا ردينا يو بقو كيرنا وانجيل تنكرنا يو أي حكي صبق زجبرنا لهم سبات انتهر عفنا خفينا وانجيل كنجرم كنمزجمرنا تتو آيب بلونا سمعنا يو من الدماء بمسمع يزمت سمو كلا زبوكم زابر أبزيه يباركم بزيا تمهرنا إياه مسألة كنصلينا زابير كردانا هاليلويا هاليلويا أبو تبارك تمسكن كبر كلنا خايفون أبو يا أملاح زلال ما يا أملاح كله تفلت كلنا ناتكاد زخونة أبو بفقر خا تدريخنا
ትእዛዛትካ ተደሪኽና ኣቦ እዚኣ ብሰማናያ ነገር ብምስተዋል ኣቦ እንፍጽማ ሓይሊ ክትህበና እጽልለኹ ኣቦ ሰብ ይጠፋ ኣሎ ብዘይ ምስማዕ ተተገበረሉ ብዘይ ምፍላጥ ኣብቲ ቀራንዮ ሁሉ ነገር ከም ትወደአ ብዘይ ምርዳእ ብዙሕ ሰባት ኣብ እስራት ኣለው እዚ ናትና ግዳዩ ከይድና ክነበስር ከይድና ክንነግሮም መይቱልኩም ኣሎ እንደሞተልኩም ንኣኻትኩም ኢልና ክነበስር ኣፍና ክንከፍት ክንነግሮም ወንጌል ኣቦ ተኣባት ሃበና ሓይሊ ሃበና መንገዲ ኣርየና ኣቦ በኩሉ ነገር ረዳአና ኣቦ ተባረኽ ንመስግነካ ኣለና ስለ ዝነበረና ግዜ ሃሌሉያ ንሕና ምእታው ኮይኑላን ሎ ጎይታ ኣብቲ ጎነይ ተሰቐለ እተው ኢሉኒ ሎ ሃሌሉያ ብእምነት እሞ ኣቦ ዝሰምዓናዮ ኣብ ልቦናና ክሓድር ክንተግብሮም ድማ ትረዳእና ንጽልይ በኩሉ ነገር ኢየሱስ ስም አሜን